ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ። እንሆ ንሎሚ ንዑደት ፕረዚደንት ኢሳያስ ኣፈወርቂ ናብ ሃገረ ኬንያ ዝምልከት ትሕዝቶ ቀሪብናልኩም ኣለና። ክቡር ፕረዚደንት ኢሳያስ ኣፈወርቂ ናይ ክልተ መዓልታት ወግዓዊ ምብጻሕ ንምፍጻም እዩ ብ8 ለካቲት ናብ ኬንያ ተጓዒዙ። ከም ዝዝከር ፕረዚደንት ኬንያ ዊልያም ሩቶ እውን ብ9ን 10ን ታሕሳስ 2022 ተመሳሳሊ ዑደት ኣብ ኤርትራ ፈጺሙ እዩ። እዚ ማለት ክልቲኦም መራሕቲ ኣብ ውሽጢ 50 መዓልታት ነተን ኣርባዕተ መዓልታት ክልተኣዊ ዞባውን ኣህጉራውን ጉዳያት ኣብ ምዝታይን ኣብ ምርድዳእ ውዕል ትግባረን ምፍርራምን እዮም ተጠቒሞምሉ። ዑደት ክቡር ፕረዚደንት ኢሳያስ ኣፈወርቂ ርግኣትን ሰላምን ዞባ ቀርኒ ኣፍሪቃ ኣብ ምርግጋጽ ንዘለዎ ድሌት ዘንጸባርቕ ኮይኑ፣ መንግስቲ ኤርትራ ብመትከል እምበር ቅርሕንቲ ተሓንጊጹ ዝጓዓዝ ከም ዘይኮነ ዘነጸረ እዩ። ክቡር ፕረዚደንት ኢሳያስ ምስ ፕረዚደንት ዊልያም ሩቶ ዘካየዶ ርክብን ዝተበጽሐ ስምምዕን ድቃስ ዝኸልኦም ሃገራት ምዕራብን ኣሜሪካን ብመንገዲ ዝዝውርወን መራኸቢታት ብዙሃን ተቃውሞኦም ኣንጸባሪቖም እዮም። እዚ ድማ ሓደ ነቲ ኤርትራን ኬንያን ዝገበርኦ ርክብ ይኹን ዝተበጽሐ ስምምዕ ብመራኸቢታቶም ከም ዘይቃላሕ ብምግባር፣ ክልተ ካብ ትሕዝቶን መንፈስን ሓበራዊ መግለጺ ኣመና ዝረሓቐን ሕቶታት ኣቕሪብካ ነቲ ዝተበገሰሉ ምጥምዛዝን፣ እዚ ድማ ናይተን ትካላት እንታይነትን ድኻምን ዘቃልዕ ምንባሩ ድሕሪ እቲ ኣኼባ ኣፍሪቃውያን ትካላት ሜድያ ዘውፅኦ ሰነድ ዘረጋገጾ ሓቂ እዩ። ዝኸበርኩም ሰማዕትና፣ ነቲ ኣኼባ ኣመልኪቱ ፕረዚደንት ኬንያ ዊልያም ሩቶ ዝሃቦ ናይ 13 ደቃይቕ ሓበሬታ ነተን ምዕራባውያን ዝዝውርወን መራኸቢታት ካብቲ ኣመና ሕማም ርእሲ ዝኾነ መወከሲ እዩ። ብወገንና ኣብ ስምምዕ ዝተበጽሓሎም መንፈስን ቋንቋን ዝሓለዉ ውሳነታት ብዝርዝር ከነቕርበልኩም መሪጽና ኣሎና። ካብዚ ብምቕጻል ፕረዚደንት ኬንያ ዊልያም ሩቶ ናይ ዘቕረቦ ትሕዝቶ ትርጉም ከነቕርበልኩም። Your Excellency, President Isaias Afwerki and your delegation, on behalf of the government and people of Kenya, I welcome you to Kenya. And Mr. President, thank you very much for honoring my invitation for you to visit our country. I thank you, Your Excellency, for the visit you have made to Kenya to build the relations between Kenya and Eritrea, which are warm, cordial, and premised on a common desire for peaceful coexistence, national development, and for the mutual benefit of both countries and the Horn of Africa. Your Excellency, ክቡራትን ክቡራንን፣ ክቡር ፕረዚደንት ኢሳያስ ኣፈወርቂ ከምኡ እውን ምሳኻ ንዝመጹ ልኡኻት ብስም ህዝብን መንግስትን ኬንያ እንቋዕ ብደሓን መጻኹም ክብል ኣፍቅዱለይ። ክቡር ፕረዚደንት ኢሳያስ፣ ኣብ ሃገርና ኬንያ ዑደት ከተካይድ ንዘቕረብኩልካ ዕድመ ብኽብሪ ተቐቢልካ ኣብ መንጎና ስለ ዝተረኸብካ ደጊመ ብልቢ መስግነካ። ኣብ ኬንያ ዘካየድካዮ ዑደት ናይ ክልቲአን ሃገራት ማለት ናይ ኤርትራን ኬንያን ኩሉ መዳያዊ ርክብ ኣብ ምሕያል ዘለዎ ተራ ዕዙዝ ብምዃኑ ደጊመ ኣመስግነካ። እዚ ዘካየድካዮ ዑደት ክልቲአን ሃገራትና ብሰላም ብሓባር ክጓዓዛ፣ ንምዕባለ ክልቲአን ሃገራትና መሰረት ዘንጽፍ፣ ንረብሓ ክልቲአን ሃገራት ብዝለዓለ ዘገልግል፣ ካባና ሓሊፉ እውን ኣብ ዞባና ቀርኒ ኣፍሪቃ ኣዝዩ ልዑል ኣገዳስነት ዘለዎ ሰረት ዘንጽፍ ጉዕዞ ምዃኑ ክስመረሉ ይግባእ። ክቡር ፕረዚደንት፣ ሎሚ ክልቴና ኣዝዩ ዘዕግብን ውፅኢታዊ ዝርርብን ብምክያድና ተጨባጥን ውፅኢታውን መልሰ ግብሪ ኢና ረኺብናሉ። ኣብ ሓያሎ ኣገደስቲ ጉዳያት ኣብ ሓበራዊ ምርድዳእ ንምብጻሕ ክኢልና። ብኽፉት መንፈስ ኣብ ዘካየድና ዝርርብ ድማ ኣብ ሕርሻ፣ ንግዲ፣ ወፍሪ፣ ናይ ኣየር መጓዓዝያ፣ ዕደና፣ ትምህርቲ፣ ተሓዳሲ ጸዓት፣ ምሕደራ ማይ፣ ቱሪዝምን ሰማያዊ ቁጠባን ተዛቲና። ልዕሊ ኩሉ ድማ ንዞባዊ ውህደትን ጥምረትን ዝለዓለ ቦታ ሂብና ተመያይጥና። ብሓቂ ድሌትና ኣብ ክልተኣዊ ርክባትና ብዝለዓለ ኣሕይልና ዝደልደለ ውህደት ፈጢርና ንቕድሚት ንምውንጫፍ ናብ መደምደምታ በጺሕና። ስትራቴጂካዊ ምትሕብባርና ዝበረኸ ክኸውን ድማ ተረዳዲእና ኣሎና። ክቡር ፕረዚደንት፣ ኣቐዲመ ብልቢ ከመስግነካ ኣፍቅደለይ። ንድሕሪት ተመሊስካ ንኹሉ ኩነታት ኣብ ግምት ኣእቲኻ፣ ኤርትራ ድሕሪ 16 ዓመታት ካብ ኢጋድ ተኣልያ ድሕሪ ምጽናሕ ስለ ዝወሰድካዮ ሓያል ኣብነታዊ እዋናዊ ስጉምቲ ኣኽብሮተይ እገልጸልካ። ብወገነይ ክቡር ፕረዚደንት፣ ምሳኻ ብኽፉት መንፈስን ብቕንዕናን ክሰርሕ ዘለኒ ቅሩብነት ክገልጸልካ ከለኹ ባህታ ይስምዓኒ። ብርግጽ ምሳኻን ምስ ካልኦት መራሕቲ ኣባል ሃገራት ኢጋድን ኮይነ፣ ኢጋድ ዝተመስረተሉ ዕላማ ንምዕባለን ዕቤትን ዞባ ቀርኒ ኣፍሪቃ ብምዃኑ ብቕንዕና ክሰርሕ እየ። ንኢጋድ ዳግማይ ቅርጺ ብምትሓዝን ኣብ መንጎ ኣባል ሃገራት ንዝህሉ ጠማሪ ማለት ኣሳሪ ርክብ እጃመይ ኣብ ምግባር ክጽዕት እየ። ብተወሳኺ እውን ምሳኻ ብምትሕብባር ኣብ ንግዳዊ ንጥፈትን ምስኡ ኣብ ዝተኣሰር ጉዳያትን ሃገራት ዞባና እጃመን ብዝለዓለ ከበርክታ ክንገብር ኢና። ብዘይካዚ ኣብ መንጎ ሃገራትና ማለት ኣብ መንጎ ኤርትራን ኬንያን ዝህሉ ርክባት ኣቐዲሙ ዝሕተት ዝነበረ ፍቓድ ናይ ቪዛ ብቐዋምነት ንምስራዙን ንምውጋዱን ተሰማሚዕና ኣለና። እዚ ድማ ካብዛ ዕለት እዚኣ ማለት ካብ ሓሙስ 9 ለካቲት ጀሚሩ ኣትሪፍናዮ ኣለና። ብወገንና ኣብዚ ናይ ቪዛ ጉዳይ ብዕቱብን ብዝቐልጠፈን ኣገባባቱን መልክዕ ኣብ ምትሓዙን እወታዊ ተርኦም ከበርክቱ ንሚኒስትሪ ጉዳያት ወጻእን ዲያስፖራን መምርሒ ተዋሂቡ ኣሎ። ብመንገዲ እቲ ኣነ ዝመርሖን ዝቕልሶን ምምሕዳር፣ ነቲ ኣብ መንጎ ሃገራትና ዘሎ ክልተኣዊ ርክብ ንምሕያሉን ንምድልዳሉን ኬንያ ኣብ ኤርትራ ኤምባሲኣ ክትከፍት ድልውቲ ምህላዋ ክገልጸልካ እፈቱ። ነዚ እውን ብዝቐልጠፈ ከበግሱ ንሚኒስትሪ ጉዳያት ወጻእን ዲያስፖራን መምርሒ ተመሓላሊፉ ኣሎ። ክቡር ፕረዚደንት፣ እዚ ኣብ መንጎ ክልቲኤን ሃገራትና በቲ ሓደ፣ ኣብ ዞባና ድማ በቲ ካልእ ሰናይ ርክብን ጽምዶን ዝፈጥር፣ ንምሕያል ንግዳዊ ንጥፈት ክውን ዝገብር፣ ኣውፈርቲ ብዝለዓለ ክሰርሑ ዘተባብዕ፣ ንግድን ነጋዶን ከም ድሌቶም ክነጥፉ ባብ ዝኸፍት ኮይኑ፣ ነቲ ኣቐዲሙ ዝነበረ ንዶባትና ብቪዛ ረጊጥካ ብዛዕባ ዞባዊ ዕብየት ምምዳር ቦታ ከም ዘይብሉ ክገልጽ እፈቱ። ናይ ኣህጉር ኣፍሪቃ ናጻ ናይ ንግድ ዞባ ነዚ ንዛረበሉ ዘለና ንግዳውን ወፍራውን ምዕባለታት ኣዝዩ ስሉጥን መርሓ ዘለዎን ኮይኑ፣ ኣብ ንግድ፣ ወፍርን ሓባራዊ ምዕባለን ዝለዓለ እጃም ዘበርክት እዩ። ስለዚ ኩላትና ብሓባር ኣብ ዞባና ንዝነበረን ዘሎን ዕንቅፋት ኣሊና ንዝሓየለ ጽምዶ ክንሰርሕ ይግብኣና። ዜጋታትና ብናጻ ከም ድሌቶም ካብን ናብን ክንቀሳቐሱ፣ ክነግዱ፣ ምህርቲ ሃገራት ብናጻ ካብን ናብን ክንቀሳቐስ፣ ኣቑሑትን ኣገልግሎታትን ብተመሳሳሊ ካብን ናብን ክመሓላለፍ ስለ ዝኽእል፣ ክቡር ፕረዚደንት፣ ኣብ መንጎና ዝገበርካዮ ዝርርብ ቪዛ ንምውጋድ ዝተበጽሐ መደምደምታ ናይ ብሉጽ ብሉጽ ውሳነ ምዃኑ ደጊመ ኣመስግነካ። ኣብ ርክብና ኣብ ሓያሎ ነጥብታት ክልቴና ሓባራዊ መረዳእታ ሃኒጽና፣ ድሌታትና ብክታም ሚኒስትራት ጉዳያት ወጻእን ዲያስፖራን ኣረጋጊጽና ኣለና። እዚ ድማ ኣብ ነፍሲ ወከፍ ዓውዲ ክንገብሮ ዝወጠንናዮን ዝፈረምናሉን ሓያል መንጠሪ ባይታ እዩ። ብወገነይ ንክልተኣዊ ርክብ ክልቲኤን ሃገራትና ብዝለዓለ ዓቲበ ዝሰርሓሉ እዩ ክኸውን። ደጊመ ደጋጊመ ንክቡር ፕረዚደንት ኢሳያስ ኣፈወርቂ ምስ ሃገርና ኬንያ ስለ ዝፈጠሮ ድልዱል ርክብ ብምምስጋን፣ ብፍላይ ኣብቲ ኣብ ባይቶ ውድብ ሕቡራት ሃገራት ኬንያ መንበር ክህልዋ ዝተጻወቶ ሓያል ተራ ብልቢ ኣመስግን። ክቡር ፕረዚደንት፣ ፍጹም ብዘይምጥርጣር፣ እዚ ኣበጊስናዮ ዘለና ድልዱል ምሕዝነት መሰረቱ ኣብ ሓቂ ኣንጺፉ ንነዊሕ ክጓዓዝ፣ እዚ ድማ ኣብ ዞባና፣ ኣህጉርናን ጎረባብትናን ኣብ ምውሓስ ይኹን ስግር ኣህጉርና ንዝህልወና ርክብ፣ ከምኡ እውን ኣብ መነባብሮን ኣካይዳን ህዝብና እወታዊ ጽልዋ ክህልዎ እዩ። ክቡር ፕረዚደንት፣ ምስ ኢጋድ ብዝተኣሰር ዳግመ ግምት ብምግባር ዝወሰንካዮ ኣዝዩ ኣተባባዕን ነቲ ውድብ ኣብ ምሕዳሱን ኣብ ምትዕርራይ ኣካይድኡን ሓድሽ ጸጋ ዘውሕሰሉን ምዃኑ፣ ንዞባና ብኣሉታ ዝጸሉ ኩሉ ዝመልክዓቱ ምሕደራ ኣብ ምሕዳስ፣ ብፍላይ ኣብ ምቅይያር ኣከባብያዊ ብከላን ለውጥን ድልዱል ምትሕብባር፣ ሓይልን ውህደትን ኣብ ምህናጽ ሓያል ርክብ ክንገብር ከገድሰና እዩ። ብፍላይ ኣብ ዞባና ቀርኒ ኣፍሪቃ እዚ ጉዳይ እዚ ካብ ዝሓለፈ ብዝለዓለ ክምልከተና እዩ። ክቡር ፕረዚደንት፣ ብወገነይ ምሳኻ ንቕድሚት እናጠመትኩ ክሰርሕ ሓያል ድሌት ኣለኒ። ከምቲ ኣብ መንጎ ሃገራትና ዝፈጠርናዮ ምሕዝነት ናብ ዞባና ቀርኒ ኣፍሪቃ ተመሳሳሊ ስራሕ ከነካይድ ኢና። Your Excellency, your decision to review relations between your country and Ethiopia in 2018 was a momentous occasion for our region. Your wisdom in making sure that we build a more harmonious region speaks for itself. And I look forward, Your Excellency, to working with you to deal with the challenges we have in the Horn of Africa. And I want to single out your training of Somali soldiers who are helping us pacify Somalia. We have Kenyan troops there, and your support for the Somali government by training their troops helps Kenya in making sure that we deal with the challenge of insecurity, the challenge of terrorism in Somalia, and I look with you to ensure that we stabilize Somalia, we eliminate terrorism, and we build a much more secure region. ክቡር ፕሬዚዳንት፣ ነቲ ኣብ 2018 ኣብ መንጎ ኤርትራን ኢትዮጵያን ዝነበረ ርክብ ኣብ ምሕያል ዝወሰድካዮ ውሳነን ስጉምትን ኣዝዩ ዝነኣድን ዝምስገንን ነይሩ። ከመይሲ ንዞባ ቀርኒ ኣፍሪቃ ፍሉይ ትርጉም ስለ ዝነበሮ፣ እዚ ድማ ውህደቱ ዘትረረ ዞባ ንምህናጽ ስለ ዝሕግዘና፣ ብርግጽ ድማ ኣብ ቀርኒ ኣፍሪቃ ንዘጋጥመና ብድሆታት ኣብ ምቅላሉ ምሳኻ ዓቲበ ክነጥፍ እየ። ብፍላይ ንወተሃደራት ሶማልያ ኣብ ምስልጣን ዝወሰድካዮ ተበግሶ፣ ኣብ ምሕያል ሶማልያ ካብ ዘለዎ ኣበርክቶ ተበጊሰ ክጥምቶ እንከለኹ ኣዝየ እየ ተሓቢነን ተሓጒሰን። ናይ ኬንያ ወተሃደራት ኣብ ሶማልያ ኣለዉ። ንመንግስቲ ሶማልያ ወተሃደሮም ብምስልጣን ዘወፈኻዮ ሓገዝ ብተዘዋዋሪ ንዓና ንኬንያውያን እውን ዓብዪ ብልጫ ምዃኑ ብግልጺ ከቐምጦ እደሊ። ምኽንያቱ ብሰንኪ ኣልሸባብ ኣጋጢሙና ዝነበረን ዘሎን ጸጥታዊ ጸገማት ውሕስነት ኣብ ምፍጣር ሓጊዙና እዩ። ሶማል ንግብረ ሽበራ ብዓቕማ ንምቅላሱ ዘኽእላ ስጉምቲ እዩ ተወሲዱ። ካብዚ ተበጊስና ሓንቲ ሰላም ዝሰፈና፣ ካብ ግብረ ሽበራውያን ናጻ፣ ርግኣት ዝመለለያ ሶማልያ ንምህናጽ ከኽእለና እዩ። እዚ ኣብ ምፍጣር ውሑስ ዞባ እውን ልዑል ተራ ኣለዎ። I also look forward, Your Excellency, to working with you in resolving the issues in Sudan and South Sudan and working with our brothers in Ethiopia to build a better region for all our people and ensuring that we make this region attractive for investment and for trade and for business. ክቡር ፕረዚደንት፣ ኣብ ሱዳን ዘሎ ኩነታት ናብ ንቡር ንምቕያሩ ምሳኻ ከም ዝሰርሕ ከረጋግጸልካ እፈቱ። ኣብ ደቡብ ሱዳንን ኣሕዋት ኢትዮጵያውያን እውን ብተመሳሳሊ። እዚ ዝበለጸ ዞባ ቀርኒ ኣፍሪቃ ኣብ ምህናጽ ከገልግለና እዩ። እዚ ንመነባብሮ ህዝብናን ስሕበት ዞባናን ናቱ ኣበርክቶ ክህልዎ እዩ። እዚ ኣብ ንግድ፣ ወፍሪ፣ ቱሪዝምን ካልእን ናቱ ዝኾነ ብልጫታት ክህልዎ እዩ። Your Excellency, again, on my own behalf and behalf of the people and government of Kenya, I want to thank you, and it is my hope that I will have another opportunity to host you, Mr. President, and my dear brother, His Excellency Isaias Afwerki, to this home, Kenya, again and soon. I know you call this place your home. Kindly convey my warmest regards on behalf of the people of Kenya to our brothers and sisters in the great country of Eritrea. Mr. President, thank you very much. Thank you. ክቡር ፕረዚደንት፣ ኣዝየ ዘመስግነካ። ተስፋ ኣሎኒ ንኻልኣይ ግዜ ንዓኻ ክቡር ሓወይ ኣብ ካልኣይቲ ሃገርካ ኬንያ ዳግማይ ከእንግደካ። እፈልጥ ድማ እየ ኣብ ቀረባ ከም ዝኸውን። ንኬንያ ከም ካልኣይቲ ሃገርካ ከም እትርእያ እውን እኣምን እየ። በዚ ኣጋጣሚ ንኹሎም ኣብ ኤርትራ ዝርከቡ ኣሓትናን ኣሕዋትናን ካብ ልበይ ዝፈልፈለ ምዉቕ ሰላምታ ብስም ህዝብን መንግስትን ኬንያ ኣቕርበሎም። ክቡር ፕረዚደንት፣ Start by saying again, congratulate you for your presidency, number one. I congratulate you for this initiative you took to visit Asmara and inspire everybody, including myself, to face the challenge. And as the saying goes, don't add anything to a wise person's comments. Or what you have said, what you have mentioned is a joint statement for Eritrea and Kenya and beyond. So thank you for that again. You are inspiring millions across the region, in Kenya, Eritrea, Somalia, Ethiopia, Sudan, South Sudan, Djibouti, everywhere else, and across the continent. So for that again, I would like to sincerely thank you for this achievement. This is a milestone. This is a serious time where we, as I indicated to you while we were joking, we need to work 48 hours a day if there are 48 hours per day. We'll have to recoup our lost opportunity and work better in a very refined manner so that we can move faster and achieve what we have lost the last two decades and maybe more. ክቡር ፕረዚደንት ዊልያም ሩቶ፣ ደጋጊመ እየ ብልቢ ዘመስግነካ። ንዓኻን ንህዝቢ ኬንያን ዮሃና እብል። ናብ ሃገርና ኤርትራ ብምምጻእን ዑደት ንምክያድን ዝወሰድካዮ ተበግሶ ብልቢ ኣመስግነካ። እዚ ስጉምትኻ ንዓይ ወሲኽካ ንኹላትና ዘነቓቕሐን ዘተባብዐን ንብድሆታት ኣብ ምግጣሙ ስለ ዝሓገዘና፣ ከምቲ ኣቦታት ዝብልዎ፣ ድሕሪ ለባም ኣይትኣምት እዩ እሞ፣ ክቡር ፕረዚደንት፣ ዝበልካዮን ዘቐመጥካዮን ዘዘኻኸርካዮን ብምሉኡ ናይ ኤርትራን ኬንያን ሓበራዊ መግለጺ ኮይኑ እዩ ዝውሰድ። እዚ ካባና ሓሊፉ ንናይ ዞባና ሃገራት እውን ብተመሳሳሊ። ነዚ እውን ደጊመ ኣመስግነካ። ኣብ ዞባና ንሚልዮናት ዘነቓቕሐን ዘነጣጥፍን መልእኽቲ ኢኻ ሂብካና። ኣብ ኬንያ፣ ኤርትራ፣ ሶማልያ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ጅቡትን ኣብቲ ኣህጉር ዝሰፈሩን ዝርከቡን ብምልኦም ዘነቓቕሕ እዩ። እዚ ክሳብ ክንደይ ርሕቀት ተጓዒዝና ከም ዘለና ዝሕብር እምነ ኩርናዕ እዩ። ከምቲ ዘዕለልኩኻ፣ እዚ እንርከበሉ ዘለና ህሞት ዕቱብነት ዝጠልብ እዋን እዩ። ነዚ ዝሓለፈ ክልተ ሰለስተ ዕቑድ ዘጥፋእናዮ ዕድላት ንምምላስ፣ ኣብ መዓልቲ 48 ሰዓታት እንተልየን፣ 48 ሰዓታት ምስራሕ ከድልየና እዩ። ዘጥፋእናዮ ዕድላት ግድነት ክምለስ ኣለዎ። ብዘተኣማምን መንገድን ኣገባብን ክንጽዕት ይግብኣና። ናህርና ኣሕይልና ምእንቲ ክንውንጨፍ። ደጊመ ክብሎ ዝደሊ፣ እቲ ኣቐዲምካ ዘቐመጥካዮ ሓበራዊ መግለጺ፣ ነቲ ዝገበርናዮ ዕቱብ ስራሕን ዝበጻሕናዮ ውሳነን ዝተፈራረምናሉን ኣብ ምግላጽ እኹል ይመስለኒ። ሎሚ ብዛዕባ ኢጋድ ተመያይጥና። ንኣባልነትና ብዝምልከት ዳግመ ግምት ክንገብረሉ ሓቲትካና። ብወገነይ፣ ብዘይ ዝኾነ ይኹን ጸገም ብቐሊሉ ሓንጎፋይ ብምባል ተቐቢለዮ እየ። እዚ ማለት፣ ናብ ኢጋድ ዳግማይ ብምምላስ፣ ነቲ ውድብ ብምጽንባርን ዳግማይ ንምብርባርን እዩ። እዚ ኣብ መንጎ ኬንያን ኤርትራን ዝተራእየን ዝተመዝገበን ዝተዋሃደ ንጥፈትን ለውጥን፣ እዚ ድማ ከም ባህግና ኣብ ዞባና እውን ክረአ ኣለዎ። እዚ ማለት፣ ኣብ ዞባና ውሁድ ዝኾነ ንጥፈት፣ ተነጻጺልካን ከይተወሃሃድካን ዝኸውን ነገር የለን። እዚ ሓድሽ ኣካይዳ ወይ ሓድሽ ምህዞ ኣይኮነን። እዚ ግድነት እዩ ክኸውን ዝግብኦ። ንሕና ኣብ ኣካይዳን ምሕያልን ኢጋድ ተራና ብምጽዋትን ግቡእና ብምብርካትን ነቲ ውድብ ከነሕይሎ ኣገዳሲ እዩ። ሓሳባት ብምፍሳስን ስምዒትካ ብምንጽብራቕን ጥራይ ሓድሽ ነገር ዝመጽእ ለውጥን ምምሕያሽን ስለ ዘየለ፣ ብጭቡጥ ዝሰርሕን ዘስርሕን ዓወታት ዘሕፍስ ብውጽኢት ዝተማእዘነ ኣካይዳ ምኽታል ንምስሊ ናይቲ ዞባ ንምቕያሩ ክንድረኽን ክንግደድን ኢና። I would like to thank your team, our team, and the invited guests who come to listen to this. We would like to prove to you, to everybody else in the region, that this time is completely different. We're working together, we'll achieve our goals, we'll create the necessary mechanisms for implementing goals, we'll have to mobilize resources so that we can be enabled to do what we need to do as an obligation for the peoples of the whole region. Once again, Mr. President, keep it up. Continue in Kenya and outside Kenya. Kenya is my second home. Your second home is Eritrea and everywhere else in the country. All the best of wishes for the people of the region and good luck to Kenya and the people here in this country. Thank you once again. ንኹሎም ኣብዚ ርክብ ዝተሳተፉ ናይ ኬንያን ኤርትራን ጉጅለ ልኡኻት፣ ከምኡውን ንኹሎም ኣብዚ ጋዜጣዊ ዋዕላ ዝተዓደሙ ሰብ ሚድያን ካልኦትን ብልቢ ኣመስግን። ንኹልኹም ከረጋግጸልኩም ዝብህጎን ዝደልዮን፣ እዚ እንርከበሉ ህሞት ካብቲ እንፈልጦ ብፍጹም ዝተፈልየን ዝተቓነየን ምዃኑ እዩ። ብሓባር ክንሰርሕ፣ ብሓባር ዝዘራእናዮ ብሓባር ክንዓጽድ፣ ኣብ ሓባራዊ ሸቶታትና ብሓባር ክንበጽሕ፣ ናብ ሸቶና ንምብጻሕ ብሓባር ዝሰኣልናዮን ዝወጠንናዮን ከነሳልጥ፣ ብሓባር ክንጓዓዝን ክንበጽሕን፣ ጸጋታትና ብሓባር ከነንቀሳቕስን ሰብ ተኽእሎ ክንከውንን፣ ንዕቤትን ድሌታትን ናይዚ ዞባ ፈጸምቲ ኮይንና ምእንቲ ክንርከብ ከይተሓለልና ንስራሕ። ክቡር ፕረዚደንት፣ ደጊመ ብዝወጠንካዮን ዝተበገስካሉን መንገዲ ተጓዓዝ። ከምቲ ኣቐዲምካ ዝበልካዮ፣ ኬንያ ንዓይ ካልኣይቲ ሃገር እያ፣ ኤርትራ ድማ ንዓኻ። በዚ ጀሚርካዮ ዘለኻ ቀጽል። ንድሕሪት ኣይትመለስ። ንህዝቢ ኬንያ ሰላምን ራህዋን እምነ። ክገልጸልካ ኣነ ናይ ልበይ ኣብነት ኮንካ ናብ እምነት ቃል ኪዳንካ ምስዛ መሬት ኣዛሪቡ ብኹነት። ኣንበሳ፣ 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 ዋልታ ናይ ሃገሩ ዋሕስ ናይ ህዝቡ። መምህር ናይ ትብዓት ኢኻ ብብቕዓት፣ ምስጢር ናይ ዓወትካይ ሃገራዊ እምነት። ንኸይትዋገን ድዩ ብዋጋ እዛ መሬት? ዓንዴል ጨሊጥካ ሰቲኻ ማይ ሓደ ዝኸበርኩም ሰማዕትና፣ እቲ ድሕሪ እዚ ዝቐጸለ ካብ ጋዜጠኛታት ንዝቐረበ ሕቶታት መልሲ ምሃብ እዩ ነይሩ። እቶም ኣብቲ ስነ ስርዓት ዝተረኽቡ ጋዜጠኛታት ግን ካብ ማይክል ሩቢን ዝተፈልዩ ኮይኖም ኣይተረኽቡን። እቶም ጋዜጠኛታት ሓደ ኣንጻር ኤርትራ ንዝነበረ መርገጽታቶም ብዝግባእ ኣንጸባሪቖም። ክልተ ካብ ዝቐረበ ጋዜጣዊ መግለጺ ዘይኮነ ተወዲቦምሉ ንዝመጹ ሕቶታት ቀዳምነት ሂቦም። ሰለስተ ነቲ ብመንጎኝነት ሕብረት ኣፍሪቃ ኣብ ፕሪቶርያን ኬንያን ኣብ መንጎ መንግስቲ ኢትዮጵያን ጃንዳ ወያነን ኣብ መስርሕ ንዘሎ ሰላም ካብ ምንኣድን ምሕያልን ናብ ምቁንጻብ ወሪዶም። ኣርባዕተ ንኤርትራ ብሰብኣዊ መሰል፣ ጾታዊ ዓመጽ፣ ጃምላዊ ቅትለት ወዘተ እናበልካ ክሳብ ናብ እገዳ ዝወሰደ መርትዖ ኣልቦ ክሲ ተመስሪሑን ተሰኒዑን ዝተዋህበ ውሳነ ካብ ፕረዚደንት ኢሳያስ ብዝወሃብ መልሲ ንምርግጋጹ ፈቲኖም። ሓሙሽተ ፍጹም ምትእስሳርን ርክብን ንዘይብሉ ጉዳያት ንምትሕሓዙ ፈቲኖም። ዝኸበርኩም ሰማዕትና፣ ክቡር ፕረዚደንት ኢሳያስ ኣፈወርቂ ኣናፍራ ቆቋሕ ዘይፈልጥ ናይ ሃዳናይ ከም ዝበሃል፣ ናይቶም ጋዜጠኛታት ሕቶታት ብመን ተወዲቡ፣ ስለምንታይ ኣብ ከምዚ ዓይነት መድረኽ ክቐርብ ተደልዩ ኣቐዲሙ ስለ ዝተገንዘቦ፣ ሕቶታቶም ካብ መሰረቱ ክእረምን ዓለም ድማ ነዚ ሓቅታት ክትፈልጦ ከምዚ ብምባል መልሲ ሂብሉ። Thank you, Excellencies. My name is Emmanuel Igunza from BBC Africa. My question is to both of you, Excellencies. I just wanted to find out if you had further discussions regarding the peace process in Ethiopia. Part of it was the withdrawal, complete withdrawal of Eritrean troops in Tigray region, and how you see this as taking forward that peace process. I wish there was a representative from the Ethiopian government here to address this issue, because I have no intention of interfering in this matter, in spite of the disinformation campaign going on, trying to disrupt the process of peace in Ethiopia and trying to create a conflict between Eritrea and Ethiopia, which has been the norm for those who come to promote their agendas in the region. We say enough is enough. Ethiopia will have to enjoy peace. The people in Ethiopia will have to enjoy peace. What happened in Pretoria and Nairobi is a continuation of the aspiration and wish of the peoples in Ethiopia and everywhere in the region. And Eritrea has no agenda, no plan of getting involved in this matter without the permission of the sovereign Ethiopian government. You talk about the withdrawal or no withdrawal, we've said this is nonsense. Don't provoke us to come to misunderstanding on the, why are you bothered about Eritrean troops who are there or not there, come out and not come out? Let's assume that the peace process in Ethiopia is going without any obstacles. We would like to see the agreement signed in Pretoria or Nairobi implemented on the ground so that we can secure peace and stability in Ethiopia for the benefit not only of Ethiopians but the whole region. ከም ድሌተይ ኣብዚ ካብ ወከልቲ መንግስቲ ኢትዮጵያ እንተዝነብሩ እሞ ነዛ ሕቶኻ ንሳቶም እንተዝምልስዋ ክንደየናይ ደስ ምበለኒ። ብወገነይ ኣብዚ ጉዳይ ሰላም ጣልቃ ናይ ምእታው ባህጊ ይኹን ካልእ ተበግሶታት የብለይን። ብዘይካዚ ነቲ ኣብ ኢትዮጵያ ዝካየድ ዘሎ መስርሕ ሰላም ንምትዕንቓፍ ዝካየድ ዘሎ ዝተመስርሐ ዜናታትን ሓበሬታን ናይ ምቅላሕ ዘመተ ይኹን ኣብ መንጎ ኤርትራን ኢትዮጵያን ግርጭት ንምፍጣር ካብ ነዊሕ ዝጸንሐን ዝረአ ዘሎን ጉያ ጉያ ብወገንና ሕጂ እውን መልስና ይኣክል፣ ይኣክል ጥራይ እዩ። ኢትዮጵያ ሰላም ክትረክብ ኣለዋ። ህዝቢ ኢትዮጵያ ብተመሳሳሊ ብዝረኽቦ ሰላም ክሕጎስ ኣለዎ። እቲ ኣብ ፕሪቶርያን ናይሮብን ዝተኻየደ መስርሕ ሰላም እቲ ካብ ነዊሕ ዝጸንሐ ድሌት ወይ ባህጊ ህዝቢ ኢትዮጵያ እዩ። እዚ ናይ ኩሉ ህዝቢ ናይ ዞባ እውን ድሌት እዩ ነይሩ። ኤርትራ ኣብዚ ጉዳይ እዚ ኢዳ ናይ ምእታው ዛዕባ ይኹን ጥሙሕ ኣይጸንሓን የብላን እውን። ብዘይ ፍቓድ ልኡላዊት ሃገር ኢትዮጵያ ብዛዕባ ምእታውን ምውጻእን ግዳማውያን ሓይልታት ናብ መሬት ኢትዮጵያ ክዛረብ ይኹን ድሌቱ ክውስን ዝኽእል ካልእ ሳልሳይ ኣካል የለን። እዚ ከም ዝኣመሰለ ሕቶ ቁም ነገር ዘይብሉ እዩ። ንህዝብን መንግስትን ኤርትራ ናብ ዘይተደልየ መንገዲ ስሒብካ ንምእታው ፍጹም ዘይከኣል እዩ። ኩላትና መስርሕ ሰላም ኢትዮጵያ ብጽቡቕ ይጓዓዝ ከም ዘሎ ጌርና ጥራይ ንሕሰብ። እቲ ኣብ ፕሪቶርያን ናይሮብን ዝተፈረመ ውዕል ሰላም ኣብ ባይታ ተተግቢሩ ናይ ምርኣይ ጥሙሕ ጥራይ ይሃልወና። እዚ ድማ ንሰላምን ርግኣትን ህዝብን መንግስትን ኢትዮጵያ ጥራይ ዘይኮነ ኣብዚ ዞባ ዝፈጥሮ እወታዊ ጽልዋ ኣብ ግምት ብምእታው። Told you that is a matter that is clearly and squarely going on on the ground. I think we've made huge progress, tremendous progress. ከምቲ ክቡር ፕረዚደንት ኢሳያስ ብዕቱብ ዝቐመጦ፣ ኣብ ባይታ ዝኸይድ ዘሎ ንሱን ንሱን ጥራይ እዩ። ዘሐጉስ ምዕባለ ተመዝጊቡ ኣሎ። ነቲ ተበጺሑ ዘሎ ስምምዕ ኣብ ምትግባሩ ብተመሳሳሊ፣ ኣብቲ ጉዳይ ንኬንያ ወሲኽካ ተረአን ኣብ ምጽዋት ዝርከባ ዘለዋ ሃገራት ከይተረፋ ዝተሓጎሳሉ ስራሕ ይፍጸም ኣሎ። እቲ ኣብ መንጎ ኤርትራን ኢትዮጵያን ዝተፈረመ ውዕል ሰላም ነቲ ከዊልዎ ዝነበረ መጋረጃ ዝቐደደ እዩ። ብኣዝዩ ዘሐጉስ ሰላማዊ ኣካይዳ ዝተዛዘመ ተግባር እዩ። ነዚ መበገሲ ብምግባር፣ እዚ መስርሕ ሰላም እዚ ኣብ ትግራይ ንዘሎ ኩነታት ዝቕይር፣ ነቲ ሃገራት ዞባ ቀርኒ ኣፍሪቃ ናብ ሰላም ዝወስድ ዘካይድዎ ዘለዉ ጉዕዞ ዕዉት ምዃኑ ዘመስክር እዩ። One thing probably I may add and say, if you don't want this Pretoria and Nairobi agreement to be implemented, don't make a pretext of Eritrean presence or non-presence. This has nothing to do with the implementation of this arrangement, and don't look for excuse, don't look for pretext. That's not available now. Don't take Eritrea as a pretext for problems in Ethiopia or elsewhere in the whole region. First and foremost, I would like to repeat this again and again and say, why is it an excuse for anyone, Washington Post or anybody else? As far as Ethiopia is concerned, this agreement is signed. It will take time to be implemented on the ground, and it's up to the government of Ethiopia to decide on the mechanisms and processes of implementing this arrangement. Don't try to drag us into a situation. But again, this question will have to go to a factory. A factory I call fabricating lies and disinformation. And go ask that factory or the owner of that factory who is talking about human rights abuse, who is talking about so many things happening on the ground. It's a fantasy, a fantasy of those who want to derail any peace process achieving its goal. If you are interested, I say you're wasting your time. Everybody talking about human rights violations here and there, rape, looting. This is a fantasy in the minds of those who are owning this factory I call a factory of fabricating misinformation. It's all intoxicating you. These lies and fabrications are keeping your mindset in the wrong direction. I say correct that so that you can ask the right question at the right time. ኣብ ኢትዮጵያ ይኹን ኣብ ዞባ ቀርኒ ኣፍሪቃ ንዝኽሰት ጸገማት ንኤርትራ ከም ምኽንያት ወይ ከም መመሳመሲ ምውሳድ ኣቋርጽዎ። መራኸቢ ብዙሃን ዋሽንግተን ፖስት ይኹን ካልኦት ክፈልጥዎን ኣሚኖም ተቐቢሎም ክሰርሕሉ ዝግብኦምን፣ እዚ ናይ ሰላም ውዕል ክትግበር ተፈሪሙ ኣሎ። እቲ ውዕል ድማ ኣብ ባይታ ክትግበር እዩ። ኣብ ምትግባር እቲ መስርሕ ብኸመይን መዓስን ይፍጸም፣ ነገባብ፣ ነወዳድባን ኣካይዳን መንግስቲ ኢትዮጵያ ጥራይ እዩ ዝምልከት። ንኤርትራ ኣብ ዘየላትሉ እናወጠጥኩም ከተእትውዋ ኣይትድለዩ፣ ኣይትፈትኑ። እዚ ሕቶታትኩም ናብቶም ሕቶታት ዝምስርሑ ፋብሪካታት፣ ማለት ቤት ዕዮ፣ ክምለስ ኣለዎ። እወ፣ ናብቶም ሓሶት ኣለምቲ፣ መሃዝቲ፣ ፈብረኽቲ፣ ፈጠርቲ ምለስዎ። ናብቶም ናይ ሓሶት ሓበሬታ ዝብትኑን ዝዝርግሑን ትካላት። ብወገነይ ከይድኩም ነቶም ነቲ ናይ ሓሶት ፋብሪካ ዝውንኑ፣ ዝመርሑ፣ ዘንቀሳቐሱ ከይድኩም ነቲ ናባይ ዘቕረብኩሞ ሕቶታት ሕተትዎም። ስም ኤርትራ ምድዋን፣ ኣብ ባይታ ንዘየለ እናኣለምካ ክሲ ምቕራብ፣ ህዝቢ ምድንጋር እንተዘይኮይኑ ካልእ ኣይኮነን። ሕልሚ ዓጀውጀው ምስ ክውንነት ዘይራኸብ ፋንታዝያ ጥራይ እዩ። ነቲ ቅኑዕ ሕቶ ብዝግባእ ሓቲትካ ቅኑዕ መልሲ ንምርካብ ጽዓሩ። ንሓንጎልኩም ተቖጻጸርዎ። ካብ ዘሎ ስኽራን ተገላገሉ። ቅኑዕ ሕቶ ሓቲትኩም ቅኑዕ መልሲ ምርካብ ዘጸግመኩም ኣይክህሉን እዩ። ኣብ ቅኑዕ ዕላማ ረጊጽካ ትቋመት ሸቶ፣ ካብ ወቃዕ ነቢርካ ካብ ምብራቕ ናብ ምዕራብ ከም ፈረስ ትጋልብ፣ ኣብ ደስ ዝበለካ መሪጽካ ትዓልብ፣ ጉዳመኛ እምበላይ ሰራሕ ታሪክ እያ ኾይ፣ በሽበሽ ኣቲኻቶ። ዝኸበርኩም ሰማዕትና፣ ንመጠቓለሊ ብሚኒስትሪ ጉዳያት ወጻኢ ሃገረ ኤርትራ ኣቶ ዑስማን ሳልሕን ብሚኒስትሪ ጉዳያት ወጻኢን ዲያስፖራን ሪፓብሊክ ኬንያ ዶክተር ኣልፍሬድ ሙቶዋ ብ9 ለካቲት 2023 ኣብ ኬንያ ናይሮቢ ናይ ዝተፈረመ ሰነድ ትርጉም ደጊምና ከነቕርበልኩም። ሓባራዊ መግለጺ ብምኽንያት ወግዓዊ ምብጻሕ ፕረዚደንት ሃገረ ኤርትራ ኢሳያስ ኣፈወርቂ ናብ ሪፓብሊክ ኬንያ። ሓደ፣ ፕረዚደንት ሃገረ ኤርትራ ኢሳያስ ኣፈወርቂ ብዕድመ ፕረዚደንት ሪፓብሊክ ኬንያ ዊልያም ሩቶ ካብ 8 ክሳብ 9 ለካቲት 2023 ኣብ ኬንያ ወግዓዊ ናይ ስራሕ ምብጻሕ ፈጺሙ። ላዕለዋይ ልኡኽ መንግስቲ ኤርትራ ሚኒስተር ጉዳያት ወጻእን ኣማኻሪ ፕረዚደንትን ዝሓቖፈ እዩ። ክልተ፣ ፕረዚደንት ዊልያም ሩቶ ብወገኑ ብሚኒስተራት ጉዳያት ወጻኢ፣ ምክልኻል፣ ዕደና፣ ጸጋታት ባሕርን መጓዓዝያ ባሕርን፣ ኣማኻሪ ሃገራዊ ጸጥታ፣ ኣኽባሪ ሕግን ካልኦት ላዕለዎት ሰብ መዝን ተሰንዩ ነይሩ። ሰለስተ፣ ፕረዚደንት ኢሳያስ ኣፈወርቅን ፕረዚደንት ዊልያም ሩቶን ብ9 ለካቲት 2023 ኣብ ናይሮቢ ብደረጃ ላዕለዋይ ጽፍሒ ቀጥታዊ ርክብ ኣካይዶም። እቲ ካብ ነዊሕ ዓመታት ዝተሃንጸ ዓሚቕ ታሪኻዊ ምትእስሳር ክልቲአን ሃገራት ዝዘከረ ልዑል ሕውነታዊ ሃዋህው ዝሰፈኖ ርክብ ናይ ሓባር ረብሓታትን ኣገዳስነትን ኣብ ዘለዎም ክልተኣዊ ዞባውን ኣህጉራውን ጉዳያት ዘተኮረ እዩ። ኣርባዕተ፣ ክልቲኦም መራሕቲ ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን ጉዳያት ማለት ኣብ ሕርሻ፣ ንግድን ወፍርን፣ መጓዓዝያ ኣየር፣ ዕደና፣ ትምህርቲ፣ ተሓዳሲ ጸዓት፣ ምሕደራ ማይ፣ ቱሪዝም፣ ሰማያዊ ቁጠባ ማለት ጸጋታት ባሕርን ዞባዊ ውህደትን ኣብ ዝርከቦ ዝተፈላለየ ጽላታት ኣጠቓላሊ ናይ ክልተኣዊ ምትሕብባር ውጥን ክዳሎ ተሰማሚዖም። ሓሙሽተ፣ ኣብ መንጎ ክልቲአን ሃገራት ንግድን ርክባትን ንምዕዛዝ ክልቲኦም መራሕቲ ዜጋታት ካብን ናብን ኣብ ዝገብርዎ ምንቅስቓስ ዝሕተትዎ ዝነበሩ ቅጥዕታት ቪዛ ካብ 9 ለካቲት ንሓዋሩ ከኸትም ብምስምማዕ፣ ሚኒስትሪታት ውሽጣዊ ጉዳያት ሃገራቶም ነዚ ኣብ ባይታ ንምትግባር ኣብ ዘድሊ ቅጥዕታት ክሰርሑ ውሳነ ኣሕሊፎም። ሽዱሽተ፣ ፕረዚደንት ዊልያም ሩቶ ኬንያ ኣብ ኤርትራ ዲፕሎማስያዊ ውክልና ክህልዋ ምዃኑ ከፍልጥ እንከሎ፣ ሚኒስትሪ ጉዳያት ወጻእን ዲያስፖራን ነዚ ንምትግባር ዘድሊ መስርሕ ከበግስ ኣዚዙ። ሸውዓተ፣ ሚኒስትራት ጉዳያት ወጻኢ ክልቲአን ሃገራት ኣብ ዝተፈላለየ ጽላታት ናይ ዝተበጽሐ ስምምዓት መቓን ክልተኣዊ ምትሕብባር ክታሞም ኣንቢሮም። ብዘይካዚ፣ ኣብ ስምምዕ ዝተበጽሓሉ ስጉምትታት ንምዝታይ ኣብ ቀረባ መጻኢ ርክብ ሓባራዊ ኮሚሽን ክልተኣዊ ምትሕብባር ክካየድ ተረዳዲኦም። ሸሞንተ፣ ፕረዚደንታት ኤርትራን ኬንያን ዞባዊ ውህደት ንምርግጋጽ ኣብ ስትራቴጂያዊ ዝምድናታት ክልቲአን ሃገራት ኣዕሚቖም ክዝትዩ እንከለዉ፣ ፕረዚደንት ኢሳያስ ኣፈወርቂ ናብ ዞባዊ ውድብ ኢጋድ ንምምላስ ብዝወሰዶ ስጉምቲ ፕረዚደንት ዊልያም ሩቶ ምስጋንኡ ገሊጹ። ክልቲኦም መራሕቲ እቲ ዞባዊ ውድብ ድሌታት ዞባና ንምምላእ ብዘኽእል መንገዲ ዳግም ንምህዳሱ ምስ ኩለን ኣባል ሃገራት ክዘራረቡ ተሰማሚዖም። ትሽዓተ፣ ክልቲኦም መራሕቲ ኣብ ዞባ ቀርኒ ኣፍሪቃ ሰላም፣ ጸጥታን ምዕባለን ምርግጋጽ ዘለዎ ኣገዳስነት ኣነጺሮም። ልኡላውነትን ግዝኣታዊ ሓድነትን ሃገራት ኣብ ምውሓስ ከምኡ እውን ኣብ ዘቤታዊ ፖለቲካዊ መስርሕ ሃገራት ኣፍሪቃ ዝግበር ግዳማዊ ምትእትታው ኣብ ምግታእ ብሓባር ክሰርሑ ተረዳዲኦም። 10፣ ክልቲኦም መራሕቲ ኩለንተናዊ ምትሕግጋዝ ንምሕያል ዘለዎም ድልውነት ደጊሞም ከረጋግጹ እንከለዉ፣ ፕረዚደንት ሩቶ ኬንያ ኣብ ቤት ምኽሪ ባይቶ ጸጥታ መንበር ክትረክብ ኣብ ዝገበረቶ ጻዕሪ ፕረዚደንት ኢሳያስ ንዝነበሮ ኣበርክቶ መጒሱ። ካብ ዓንኬል ኣህጉር ኣፍሪቃ ወጻኢ ዝፍጠር ዳይናሚካዊ ለውጢ ኣብ ልዕሊ ህዝቢ ኣፍሪቃ ዘስዕቦ ኣሉታዊ ጽልዋ ቀጺሉ ኣብ ዘለወሉ እዋን፣ ተራ ኣፍሪቃ ኣብ ዓለማዊ መድረኽ ጎሊሑ ክወጽእ ዝግበር ክልተኣዊ ምትሕብባር ክሕይል ተሰማሚዖም። ናይሮቢ፣ ሪፓብሊክ ኬንያ፣ ለካቲት 9፣ 2023። ዶክተር ኣልፍሬድ ሙተዋ፣ ሚኒስተር ጉዳያት ወጻእን ዲያስፖራን ሪፓብሊክ ኬንያ፣ ዑስማን ሳልሕ፣ ሚኒስተር ጉዳያት ወጻኢ ሃገረ ኤርትራ።